أزي حرياكم حريا بوستي زخبركم تخاتاتلتنا نلومي نابز مرسنا يوم علتاو زيناتات كنسجر فلما بقندر سات زيناتات حريا بوست خنجمر أصوار تصمدو رايا كمزاتو تقليصو نتلخو دلو كخون كمز تقبر دما تحبير اللهم سراويت إثيوبيا بجنبار رايا جزات بوتاتات كمز حازة تقليصو زخونا من قصغاس تشككرتي كمز تخلكل دما تقليص اللهم نابت تقراي زاتو صوار تتحيزو بزتوادد سرحيتا بقيدي كمزاتو دما تقاليح اللهم أبيرترا سلطنا صار درون استخطاتو لعبالات TDF ناب سراويت كمز تحاوسو تحبيرو نايزي زرزرونا لنا أتقاقما درون بفلوي زي سلطنو سلستميتي وطاتنيتات كمزاتو تحبيرو أبعودو كمز ساتفو مرقاقزي كمز ترخب دما مرداتا وطي اللهم نايزي توسخونا لنا كسام مودات امسانات صنيحكم كتكاتاتولنا بخبرات نعدم نافتي فلا ماي زينا خنسجر أصوار صمدو رايا كمزاتو تغليصو نتلخو دلو كخون كمز تغبر دما تحبير اللهم بمجسيو إرترا زغبره كبيد براتن تانكتاتنا بجنبار رايا كمز تغواعز تحبيرو نمجتات بمتقاس غازيتኛ مارتين بلاوت كم زقالعو كاب إرترا زتوهابو تانكتاتن كبرت مدافعنا بجنبار رايا ببزحي كم زتغواعز رغاغيصو ازي حاجز صوار منغو تصامرت حوحاتن شعبيان እንዳወሰخ ዝመጸ ወታደራው ዝምድና ናብ ዝለዓለ ብራኸ ደይቡ አንጻር መንግስት ኢትዮጵያ ዝግበር ሓበራው መጥቃዕቲ ወታደራው ሕብረት ከም ዘበረኸ ዘርኢ ከም ዝኾነ አብሪሃላው بمسرت زوص صبصابتي وتهدراو صوار بمسمر زالامبሳ عدግራት ማይ መخدن መቀለቢሉ حالفونا بزوا دبوب تግራይ ግንባር ራያ አላማጣን ጨርጨርን ከምዛአቶ ፕላውት ሓቢሮም بحد ግዜ ጥራይ ልዕሊ 20 ታንክታት ዙ 23 ፀረ ነፈርትን መዳፍዕን ናብቲ ግንባር ከም ዘቕንዓ ተገሊጸሎም ካብ መጀመርታ ዝወርሕት ሒዙ ከባቢታት ጨርጨር ቢሶበር መስመር ዋጃ ናብ ቆቦ ዝወስድ መንገድታት ببزحي بحيلتات تግራይን كبيد وتادراو نبرتن كم زعلغلغ يقلص اللهم أبز حلف سمون أب معراب تግራይ كبابي شررينا منغو سراويت تግራይን سراويت إثيوبيان كبيد قرጭት كم زتخايده أب تقرጭት دما كبيد برت ميكانايزد يونيتاتن درونن أب تقمي كم زوعلو زفلت يوم حج خكايد زخل كوينات سرعتي سياس كاب دوب إيرترا أرحقون أب دبوب تግራይ كغافح يقبر كم زلون تግራይ ዳግማይ ከም ቀንዲ መዋገዒት ቦታ ድፋዕ በፈርክ ትከውን ይገብር ከም ዘሎ ይግለጽ ኣሎ ሰራዊት ኢትዮጵያ በግንባር ራያ ገዛእቲ ቦታታት ከም ዝሓዘ ተገሊጹ ዝኾነ ምንቅስቃስ ተሽከርከርቲ ከም ዝኸልከለ ድማ ተሓቢሩ ኣሎ ኣብ ሰሜን ወሎ ክሳብ መዋሰኒ ትግራይ ብየማነ ጸጋም ቅድሚት በኃይልታት ፋኖን ሰራዊት ትግራይን አበከባ ከም ዘሎ ዝንገረሉ ሰራዊት ኢትዮጵያ ዝበዝሕ መካናይዝድ ኃይሉ አካበ ቆቦ በመስሓብ ናብ ከባቢ መርሳን ስትራቴጂካዊ ቦታታት ዞብልን ከም ዘዛወሮ ተገሊጾም እቲ ሰራዊት አበ ቆቦ ተኸሚሩ ጸንሐ መካናይዝድ ኃይሉ ካበ ቅድመ ግንባር ቆቦ ንድሕሪት ስሒቡ አገደስቲ ቦታታት ክሕዝ ዝተገደደሉ ምክንያት حدش مقصاص حالتات فانون سراويت تግራይን ድሕረ ምዕዛቡ እዩ ተባሂለሎም ትማሊ ምዚ ምንቅስቃስ ጽዋርን ሰራዊትን ስርዓት ብልጽግና ተዛሚሉ ኣብ ዳህሳስ ምስ ዝጸንሑ አባላት ሓይልታት ፋኖ ንሰዓታት ዝዘለቀ ልውውጥ ተኽሲ ከም ተኻይደውን ተቃሊሐሎም እቲ ኣብ መንጎ ሓይልታት ፋኖን ሰራዊት ኢትዮጵያን ተኻይዱ ዝተባሃለ ልውውጥ ተኽሲ ብፍላይ ኣብ ከባቢ ራያ ቆቦ ጮበበር زحيل كم زنبرن زاقيد متن أب منغو كلتيوم حيلتات زبصح السبعون قوساون كيسارا أي تفلتن زي كم زيلون كلو كوردا رايا قبو كساب مسمر مرسا أب زلو كبابيتات أشكر كرتي باجاد سراح كو قوارصون باجاجوم ناب غزا كأتون بوقعي كم زتنقرم ترقاقي صلوم أب جنبار رايا أب كبير وتهدرا وطري زعاتو سرعة إثيوبيا أكلات زتا زوبان وردان مس فيدرال بوليس أب قبو بزعبا قدات تان وتهدرا وفرن زملكة حابرا وزتا كم زسالت وانت حبير اللهم سراوت إثيوبيا غزاتي مريت أب زبولهم كوابيتات رايا قبو دفعات بمقعاتن نمكلاخل زحقزو زريا نايت صرا سبن صرا تانكن فنجتاتي بتن كم زلو يحبر ناب تግራይ زاتو صوار تتحيزو بزتوادد سرحيت اب قيدي كم زاتو دما تقاليح اللهم
ኣብ ዞባ ማእከል ትግራይ መምሕዳር ራማ ዓዲ 4 ብዝተዋደደ ስርሒት ፀጥታ ኣስታት 4 ካላሽን ሓዊሱ ብርክት ዝበለ ጥያይትን ሸጓጉጥን ተታሒዙ ከም ዘሎ ተገሊጾም بمسرة الزرقة حبريت تزوار أب طبيعة ماي ودع عمبراي أب كتران كالوت زي حقاوي سرحن توافيرو زي صنحي تباهيل اللهم بزتوادد السرحيت تانتسات فوز من دما أب قدر كمزو على تقليت اللهم التسرحيت نهزبي تقبابي سلام تان مرقات هزبي بسلام كسرحن كلاب برنزق الهاهون مفتار زا على من بخانون تقليت اللهم أكلات تان هزبي نزت تراترون تفتاتن زي حقا وعدكن بزملكات حبريتا هزبن أبا محلاو تتا بحبار كسرحن تسوي عمالو أبيرترا سلطنة تردرون استخداتو الأبالات تديفنا بسراويت كم استوزعو تحبير اللهم እቶም ካብ ኩለን ኣርምታት ሰራዊት ትግራይ ተመልሚሎም ወታደራዊ ስልያን ፀረ ድሮንን ኣብ ኤርትራ ስልጠና ክወስዱ ጽንሖ ኣባላት TDF ስልጠናኦም ከም ዛዘሙ ተገሊጾም እቶም ንኣስታት ክልተ ወርሒ ኣብ ኤርትራ ጽንሑ ተዓለምቲ ብቐንዱ ኣብ ወታደራዊ ስልያ ኦፒን ስርዓት ምክልኻል ምቁጻር ፀረ ድሮን ዘተኮረ ከም ዝነበረ ተቃሊሖሎም ሰራዊት ትግራይ ዋላኳ መከላኸሊ ፀረ ድሮን ዓጢቁን ብቑዓት ሰሙያ ኣለዎ ዝብል ፕሮፓጋንዳ እንዳተበተነን ተጸንሐ እንተኾነ ኣብቲ ስርዓት ኢትዮጵያ ወግሕ ፀብሐ ዘካይዶ ዘሎ ደብዳብ ድሮን ክከላኸል ከም ዘይከኣለን ዛጊድ ርኡይ ፈተነ ከም ዘይተካየደን ይሕበር ኣብ ዝሓለፈ ወርሓት ወታደራዊ ምዕባለታት ዞባ ቀርኒ ኣፍሪቃ ዝከታተል ሳጅድ ከም ዝበሎ ሰራዊት ትግራይ ነዊሕ ርሕቀት ዝሽፍን ጃመር ፀረ ድሮን ከም ዝተዓጠቐን ኣብ ዙርያ ከተማ መቐለ ሓዊሱ ኣብ ዝተፈላለዩ ከባቢታት ትግራይ ከም ዝተገጠመን ገሊጹ ምንባር ይዝከር እቲ GPS ምዝባዕ ጃም ብምግባር ካብ ነፈርትን ፀረ ድሮን ናይ ምክልኻል ዓቕሚ ከም ዘለዎ ዝገለጾ ፀረ ነፈርቲ መሳርሒ ኣብ ዙርያ መዕረፎ ነፈርቲ ኣሉላ ኣባ ነጋ ተገጢሙ ከም ዘሎ ምግላጹ ይዝከር ኣብ ኣጠቃቅማ ድሮን ብፍሉይ ዝሰልጠኑ 300 ወጻእተኛታት ከም ዝኣተው ተሓቢሮም ኣብ ዓውደ ኩናት ከም ዝተሳተፉ መረጋገፂ ከም ዝተረኸበ ተገሊጾሎም ማዕኸን ዜና ፋይናንሻል ታይምስ ከም ዘቃልሖ ኣሳስ 300 ኮሎምቢያውያን ተዋጋእቲ ካብ UAE ብምስጢር ወታደራዊ ስልጠና ወሲዶም ናብ ሱዳን ከም ዝኣተው ተሓቢሮም እቶም ኣሳስ 300 ኮሎምቢያውያን ተዋጋእቲ ኣብ መንጎ ጥቅምትን ጥርን 2025 ኣብ ሕሙራት ዓረብ ኤሚሬት UAE ብምስጢር ወታደራዊ ስልጠና ከም ዝወሰዱን ድሕሪኡ ናብ ሱዳን ከም ዝተለኣኹን ማዕከን ዜና ፋይናንሻል ታይምስ ኣቃሊዑ እቶም ተዋጋእቲ ብፍሉይ ኣብ ኣጠቃቅማ ድሮንን ኣጽዋር መከላኸሊ ፀረ ነፈርትን ስልጠና ከም ዝወሰዱ እቲ ጸብጻብ ይገልጽ እቲ ስልጠና ኣብ ሓደ ካብ ወታደራዊ ቦታታት ኤሚሬትስ ኣብ ዝርከብ ቦታ ከም ዝተካየደን ሓደ ኮሎምቢያዊ ተዋጋኢ ድማ ኣስታት 20 መዓልቲ ኣብኡ ስልጠና ከም ዝወሰደ ይግለጽ ኣሎ እዞም ኮሎምቢያውያን ተዋጋእቲ ብናይ ኮሎምቢያ ምልመላ ትካል A4SI ከም ዝተመልመሉን ኣብ አቡዳቢ ዝመደበሩ ግሎባል ሴኩሪቲ ሰርቪስ ግሩፕ ድማ ኣብ ሱዳን ንምውፋር ከም ዝተሳተፉን ተቃሊዑ ኣሎ እቶም ወታደራት ኣብ ሱዳን ናሬሴፍ ደገፍ ከም ዝሃቡን ኣብ ከባቢ ኤልፋሽር ኣብ ዝተካየደ ውግእ ከም ዝተሳተፉን ተገሊጾም ትካል ሂውማን ራይትስ ዎች እውን ብተመሳሳሪ ኣብ መስከረም 2025 እንተወሓደ 300 ኮሎምቢያውያን ናብ ዳርፉር ከም ዝተለኣኩ ዝሕብር መረዳእታ ከም ዘሎ ገሊጾም ብተወሳኺ ሓደ ካብቶም ተዋጋእቲ ካብ UAE ካብ ዝርከብ ወታደራዊ ናውጣ ስልጠና ከም ዝወሰደን ካብኡ ድማ ብመገዲ ቻድ ናብ ሱዳን ከም ዝተጓዓዘን ንሂውማን ራይትስ ዎች ምስክርነት ከም ዝሃበ ተቃሊሖም እቲ ትካል ድማ ተዋጋእቲ ኣብ ወታደራዊ ቦታታት UAE ከም ዝተመሓላለፉን ዘርኢ ምስልታት መረጋገፂ ናይ ስልኪ ኣከባቢ መረዳእታታት ሳተላይትን ምስልታትን ኣረጋጊጸ ክብል ገሊጹ ኣሎ ኣብ ሱዳን ዝካየድ ዘሎ ውግእ ካብ ውሽጣዊ ግርጭት ሓሊፉ ልኡኻት ወጻእተኛታት ተዋጋእቲ ድሮናት ወታደራዊ ስልጠናን ዞባዊ መርበባትን ደገፍን እንዳተሓላለኸ ይኸይድ ከም ዘሎ ዘርኢ ከም ዝኾነ ይግለጽ ኣሎ ዝኸበርኩም ሰማዕትና ንሎሚ ዝነበረና ዕለታዊ ዜና ነዚ ሰማዕኩም ይመስል ነይሩ ምሳና ስለ ዝጸናሕኩም ካብ ልቢ ነመስግን ሰላም ወሰናይ